ሰሰናዩ ንዓኹም ይኹን ክቡራትን ክቡራንን ተኸታተልቲ ናይዛ መደብ። ሕጂ እውን ከም ልሙድ ምክትታልኩም ናይ ወትሩ ዕድሜና ምዃኑ እናገለጽና፣ ናብ ናይ ሎሚ ዝበልናዮም ትሕዝቶ ዜናታት ስፖርት ክንሰግር ኢና። ሰናይ ምክትታል። ቸልሲ ንላምፓርድ ንምትካእ ኣርባዕተ ኣሰልጠንቲ ሓጽያ ተባሂሉ። ኣብ ሰሌዳ መድረኽ ፕሪምየር ሊግ 26 ነጥቢ ሒዛ ኣብ ታሽዓይ ደረጃ ተሰሪዓ ንዘላ ቸልሲ ዘሰልጥን ዘሎ እንግሊዛዊ ፍራንክ ላምፓርድ ካብ ግዜ ናብ ግዜ ብዘርእዮ ዘሎ ድኽመትን ስዕረትን ካብ ሓለፍቲ ቦርድ ቸልሲ ናይ ምብራር ስጉምቲ የንጸላልወሉ ከም ዘሎ ዝፍለጥ እዩ። ነዚ ጸገም ንምፍታሕ ድማ ቶማስ ቱከል፣ ማክስ ኣሌግሪ፣ ብሬንዳን ሮጀርስን ራልፍ ሄሰንሁትል ንላምፓርድ ክትክኡ ይኽእሉ እዮም ተባሂሎም ብቐዳማይ ደረጃ ተረቂሖም ካብ ዘለዉ ኣርባዕተ ኣሰልጠንቲ ምዃኖም መርበብ ሓበሬታ ዴይሊ ሜይል ኣፍሊጣ። እዞም ከም መተካእታ ላምፓርድ ክሰርሑ ይኽእሉ እዮም ተባሂሎም ተጠቒሶም ዘለዉ ኣሰልጠንቲ ኣብ ዝተፈላለየ ክለባት ኤውሮጳ ናይ ምስልጣን ተመክሮ ዘለዎም እዮም። እንተኾነ ግና ብመሰረት ተንተንቲ ስፖርት ቸልሲ ንላምፓርድ ግዜ ክትህቦ ደኣ እምበር ተቐላጢፋ ከተባርሮ ከም ዘይብላ እዮም ዝገልጹ ዘለዉ። እቶም ተንተንቲ ኣስዒቦም መጻኢ ዕድል ላምፓርድ ኣብ ቸልሲ ኣብ ጥፉሽ መድረኽ በጺሑ እኳ እንተሃለወ ነገራት ክዕረዩ እንተ ደኣ ኮይኖም ግን ነቲ ወዲ 42 ዓመት ኣሰልጣኒ ዳግማይ ዕድል ክወሃቦ ከም ዝግባእ ኣስሚሮምሉ። ኩሉ መዳያዊ ዓቕማ ኣደልዲላ ዋንጫ ፕሪምየር ሊግ ንምዕታር ኣብ ዝሓለፈ መስርሕ ምስግጋር ተጻወትቲ ንካይ ሃቨርትስ ብ71 ሚልዮን ፓውንድ፣ ንቲሞ ወርነር ብ48 ሚልዮን፣ ንቤን ችልወል ብ45 ከምኡውን ንሃኪም ዚያች ብ36 ሚልዮን ፓውንድ፣ ንኤድዋርድ ሜንዲ ብ22 ሚልዮን ፓውንድ፣ ንኻልኦትን ብጠቕላላ 253 ሚልዮን ፓውንድ ወጻኢታት ገይራ ብሉጻት ኣጥቃዕትን ተኸላኸልትን ዝዓደገት ቸልሲ ኣብ ግብርስ ከም ዝሓሰበቶ ዕድል ኣየጋጠማን። ወናኒ ክለብ ቸልሲ ኣብራሞቪች ኣብ መጻኢ ንላምፓርድ ከባርሮ ምዃኑ እኳ መርበብ ሓበሬታ ዴይሊ ሜይል እንተገለጸት፣ ኣብዚ ግዜ እዚ ግን ነቲ ጸገም መሰረታዊ ፍታሕ ንምንዳይ ተወሳኺ ግዜ ክህቦ ምዃና ሓቢራ። ላምፓርድ ነዛ እትወሃቦ ሓጻር ግዜ ክጥቀመላን ነታ ክለብ ናብ መስመራ ከእትዋን እንተዘይክኢሉ ግና፣ እታ ክለብ ድሮ ናይ ኣርባዕተ ምኩራት ኣሰልጠንቲ ዝርዝር ኣስማት ሒዛ ስለ ዘላ፣ ምብራሩ ከም ዘይተርፎ እታ መርበብ ሓበሬታ ወሲኻ ኣረዲኣ። ካብቶም ከም ኣማራጺ ላምፓርድ ተረቂሖም ዘለዉ ኣርባዕተ ኣሰልጠንቲ፣ ዝሓለፈ ወርሒ ካብ ምስልጣን ፈረንሳዊት ክለብ ፒኤስጂ ዝተባረረ ቱከልን ከምኡውን ክሳብ 2019 ኣሰልጣኒ ጁቬንቱስ ዝነበረ ኣሌግሪን ብቐዳምነት ተሰሪዖም ዘለዉ ከም ዝኾኑ ጋዜጣ ኢንዲፐንደንት ትገልጽ። እቶም ክልተ ካልኦት ኣሰልጠንቲ ቸልሲ ክኾኑ ተረቂሖም ዘለዉ ድማ ኣብዚ ግዜ እዚ ኣሰልጣኒ ናይታ ኣብ ፕሪምየር ሊግ ኣብ መበል ሳልሳይ ደረጃ ተሰሪዓ ዘላ ክለብ ሌስተር ሲቲ ዘሎ ወዲ 47 ዓመት ብሬንዳን ሮጀርስን ኣሰልጣኒ ናይታ ኣብ ፕሪምየር ሊግ ኣብ ሻድሻይ ደረጃ እትርከብን ሶኒ ምሸት ንሊቨርፑል ዝረትዐትን ሳውዝሃምፕተን ዘሎ ወዲ 53 ዓመት ኦስትርያዊ ሄሰን ሁትልን እዮም። የርገን ክሎፕ ብውሳኔታት ዳኛ ኣማሪሩ። ጽዋእ ፕሪምየር ሊግ ዳግማይ ንምዕታር እትቃለስ ዘላ ሊቨርፑል ትማሊ ሶኒ ምሸት ናብ ሳውዝሃምፕተን ተጓዒዛ ግጥም ኣካይዳ ነይራ። ዋላ እኳ ኣብቲ ግጥም ሰለስተ ነጥቢ ብምሕፋስ መሪሕነታ ከተደልድል ኣንቂዳ ተጓዒዛ ተነበረት፣ ኣብ ሜዳ ሳውዝሃምፕተን ሴንት ሜሪ ዘጋጠማ ዕጫ ግን ካልእ እዩ ነይሩ። ብሳውዝሃምፕተን 1-0 ተረቲዓ ድማ ንገዝኣ ተመሊሳ። ሊቨርፑል ዋላ እኳ ገና መራሒት ፕሪምየር ሊግ እንተላ፣ ብነጥቢ ግን ምስታ ሓደ ጎደሎ ጸወታ ዘለዋ እሞ ኣብ ካልኣይ ደረጃ ብምስራዕ እግሪ እግራ ዘላ ማንቸስተር ዩናይትድ ተመዓራርያ ኣላ። ድሕሪ እቲ ግጥም ኣሰልጣኒ ሊቨርፑል የርገን ክሎፕ ኣብ ዝሃቦ ጋዜጣዊ መግለጺ፣ ናይቲ ዕለት ማእከላይ ዳኛ ብርኡይ ከም ዝዓመጾም ብምረት ተዛሪቡ። ኣጥቃዓይ ሊቨርፑል ሴኔጋላዊ ሳዲዮ ማነ ነቲ ኣቐዲሙ ብተጻዋታይ ሊቨርፑል ዝነበረ ኣባል ሳውዝሃምፕተን ዳኒ ኢንግስ ኣብ ውሽጢ 2 ደቃይቕ ዝተመዝገበ ሸቶ ንምስራዝ ኩዕሶ ሒዙ ናብ ልዳት ሳውዝሃምፕተን እናምርሐ እንከሎ ብተኸላኻላይ ሳውዝሃምፕተን ካይል ዎከር ተሓንኪሉ ወዲቑ። ዋላ እኳ ክሎፕ ማእከላይ ዳኛ ቅላዕ መቕጻዕቲ ክህቦም ተጸብዩ ተነበረ፣ ናይቲ ዕለት ዳኛ ኣንድረ ማሪነር ግን ዝኾነ መቕጻዕቲ ከይኣዘዘ ጸወታ ክቕጽል እዩ ኣፍቂዱ። ክሎፕ ድማ በቲ ውሳነ ዝሕዞን ዝጭብጦን ጠፊእዎ ብሕርቃን ክናደድ ተራእዩ። ማነ ተሓንኪሉ ክወድቕ እንከሎ ንዓይ ብቐረባን ብንጹርን ይረኣየኒ ነይሩ። ዘየሻሙ ፋውል እዩ ድማ ተፈጺሙ። ቅላዕ መቕጻዕቲ ድማ ይግብኦ ነይሩ። ኣነ ነቲ ራብዓይ ዳኛ ሓቲተዮ እየ፣ ንሱ ግን ኣረጋጊጽና ኢና፣ 100 ብ100 ፋውል ኣይኮነትን ኢሉኒ ዝበለ የርገን ክሎፕ፣ ጋንትኡ ብሰንኪ ተደጋጋሚ በደል ናይ ደያኑ ሕልፊ ካልኦት ክለባት ፕሪምየር ሊግ ግዳይ ትኸውን ከም ዘላ ብሕርቃን ተዛሪቡ። ዝሓለፈ ዓመት እውን ኣንጻር ኣንጻር ሌስተር ሲቲ ኣብ ዘካየድዎ ግጥም ብዳኛ ተመሳሳሊ በደል ኣጋጢሞም ከም ዝነበረ ዝዘከረ የርገን ክሎፕ ኣብ መወዳእታ ከምዚ ክብል እዩ ተዛሪቡ። ሓደ ሓቂ ክነግረኩም፣ ማንቸስተር ዩናይትድ ኣብ ውሽጢ 2 ዓመት ዝረኸበቶ ብዝሒ ቅላዕ መቕጻዕቲ ልዕሊ እቲ ንሕና ኣብ ውሽጢ 5 ዓመትን መንፈቕን ዝረኸብናዮ ቅላዕ መቕጻዕትታት እዩ። እዚ ኸኣ ደያኑ ንዓና ማዕረ ክንደይ ይውጽዑና ከም ዘለዉ ዘርኢ ቀሊል ኣብነት ኢሉ። ኣጥቃዓይታ ጋንታ ሳድዮ ማነ ኣብ ሜዳ ተሓንኪሉ ክወድቕ እንከሎ ደያኑ ዘታልል ዘሎ ስለ ዝመስሎም ኩሉ ግዜ ሸለል ከም ዝብልዎ ዝጠቐሰ ክሎፕ፣ ደያኑ ብፍላይ ኣብ ልዕሊ እቲ ተጻዋታይ ዘለዎም ኣሉታዊ ኣመለኻኽታ ከስተኻኽሉ ከም ዘለዎም ኣረዲኡ። ሮናልዶ ንክብረ ወሰነይ ኣይሰበሮን ፔለ። ሰንበት ኣብ መንጎ ኢጣልያውያን ክለባት ጁቬንቱስን ኡዲኔዘን ዝተኻየደ ግጥም ነቲ ቅድሚ 43 ዓመታት ተታሒዙ ዝነበረ ክብረ ወሰን ምምዝጋብ ብዝሒ ሸቶታት ዝተሰበረሉ ኣጋጣሚ እዩ ነይሩ። ኣብቲ ግጥም ክርስቲያኖ ሮናልዶ ክልተ ሸቶታት ብምምዝጋብ ነቲ ብፔለ ተታሒዙ ዝነበረ ክብረ ወሰን ሰይሩ ኣብ ዓለም ካልኣይ ዝለዓለ ኣመዝጋቢ ሸቶ ክኸውን ከም ዝበቕዐ እዩ ብማዕከናት ዜና ስፖርት ተገሊጹ። ይኹን እምበር እዚ ነገር እዚ ዘይተዋሕጠሉ ፔለ ሮናልዶ ብብዝሒ ምምዝጋብ ሸቶ ኣይበለጸንን ብምባል ነቲ ሓበሬታ ነጺጉ ካብ ዝፋነይ ኣይእለን ክብል ተቃውሞኡ ብመንገዲ ኢንስታግራሙ ኣስሚዑ ኣሎ። ብመሰረት ሓበሬታ ወዲ 80 ዓመት ፔለ ኣብ ዕምሪ ጸወትኡ ዘመዝገቦ ብዝሒ ሸቶታት 1283 ምዃኑ እዩ ዝገልጽ። ወግዓዊ ጸብጻባት ከም ዘመልክትዎ ግና ፔለ ኣብ ህይወቱ ዘመዝገቦም ብዝሒ ሸቶታት 757 ከም ዝኾኑ እዩ ዝሕበር። በዚ መሰረት ድማ ሮናልዶ በተን ኣብ ልዕሊ ክለብ ኡዲኔዘ ዘመዝገበን ክልተ ሸቶታት ተሓጊዙ ንብዝሒ ሸቶታቱ ካብ 756 ናብ 758 ክብ ብምባል እዩ ንፔለ በሊጹ ካልኣይ ደረጃ ሒዙ ዘሎ። ኣብ ታሪኽ ኩዕሶ እግሪ ብብዝሒ ሸቶታት ቀዳማይ ክብረ ወሰን ሒዙ ዘሎ ኣብ መበል 88 ዓመት ዕድሚኡ ኣብ 2001 ካብዛ ዓለም ብሞት ዝተፈለየ ኦስትርያዊ ብሉጽ ኣጥቃዓይ ዝነበረ ጆሴፍ ቢካን እዩ። ንሱ 759 ሸቶታት ብምምዝጋብ እዩ ነቲ ክብረ ወሰን ጨቢጡ ዝርከብ። ዳኒ ሴባሎስ ናብ ሪያል ማድሪድ ክምለስ ከም ዝደሊ ተዛሪቡ። ኣባል ኣርሰናል ዝኾነ ስጳኛዊ ዳኒ ሴባሎስ እዚ ዓመተ ስፖርት ምስ ተዛዘመ ናብታ ብልቓሕ ዘሰጋገረቶ ክለብ ሪያል ማድሪድ ክምለስ ከም ዝደሊ ምስ ሬድዮ ስጳኛ ኤል ላርጉይሮ ኣብ ዝገበሮ ቃለ መሕትት ገሊጹ። ናብ ኣርሰናል ብልቓሕ ካብ ዝጽንበር ዓመትን ፈረቓን ገይሩ ዘሎ ዳኒ ሴባሎስ ናይዚ ወቕቲ ጸወታ ምስ ተዛዘመ ናብ ዘፍቅራ ክለብን ዘፍቅሮ ኣሰልጣንን ዚነዲን ዚዳን ክምለስ ሙሉእ ድሌትን ሃንቀውታን ኣሕዲሩ ከም ዘሎ ኣፍሊጡ። ኣብ ዝሓለፈ ናይ ጸወታ ወቕቲ ንኣርሰናል ልዑል ኣበርክቶ ከም ዝገበረ ዝንገረሉ ወዲ 24 ዓመት ሴባሎስ ኣርሰናል ተዓዋቲት መበል 14 ዋንጫ FA ካፕ ንኽትከውን ሓጊዙ እዩ። ኣበርክትኡ ዝተገንዘበት ኣርሰናል ድማ ምስ ሪያል ማድሪድ ተወሳኺ ስምምዕ ብምግባር ነቲ ተጻዋታይ ንተወሳኺ ሓደ ዓመት ብልቓሕ ምስኣ ከተጽንሖ ከም ዝወሰነት እዩ ዝግለጽ። እቲ ኣብ ዓመተ ስፖርት 2019-20 ኣብ 37 ግጥማት ኣርሰናል ዝተሰለፈ ኣከፋፋሊ ኣብዚ ግዜ እዚ ግን ክጥቀስ ዝኽእል ዝነኣድ ብቕዓት የርኢ ስለ ዘየለ ዛጊት ካብ ሓሙሽተ ግጥማት ፕሪምየር ሊግ ኣብ ክልተ ጥራይ ከም ዝተሰለፈ እዩ ዝሕበር። ኣብታ ኣብ ፕሪምየር ሊግ 23 ነጥቢ ብምሓዝ ኣብ መበል 11 ደረጃ ዘላ ሰሜን ለንደናዊት ክለብ ኣበርክትኡ ቀኒሱ ከም ዘሎ ስለ ዝተዓዘበ ድማ እዩ ሴባሎስ ናብታ ኣደ ክለቡ ዝኾነት ስጳኛዊት ክለብ ሪያል ማድሪድ ክምለስ ዝምነ ዘሎ። ንሳልሳይ ግዜ ብልቓሕ ኣብ ኣርሰናል ክጸንሕ ፍጹም ኣይደልን እየ። ናብታ ናይ ዓለምና ካብ ዝበለጻ ክለባት ዝኾነት ክለብ ሪያል ማድሪድን ናብቶም ምዉቕ ፍቕሮምን ደገፎምን ዝሃቡኒ ደገፍቲ ሎስ ብላንኮስን ክምለስ እየ ዝደሊ ይብል እቲ ኣብ 2017 ናብ ሪያል ማድሪድ ዝተጸንበረ እሞ ኣብ 2019 ብልቓሕ ናብ ኣርሰናል ዝተሰጋገረ ሴባሎስ። ብሮናልዶ ተዓሚጸ ዝበለት ሞዴሊስት ተወሳኺ 165,000 ፓውንድ ካሕሳ ትሓትት። ናይ ብሉጻት ብሉጽ ኣጥቃዓይ ዝኾነ ፖርቱጋላዊ ክርስቲያኖ ሮናልዶ ብዘይ ድሌተይ ኣብ ልዕለይ ጾታዊ ዓመጽ ፈጺሙ ዝብል ክሲ ብሓንቲ ካትሪን ማያሮጋ ዝተባህለት ሞዴሊስት ቀሪቡሉ ከም ዝነበረ ዝዝከር እዩ። እታ ኣቐዲማ መምህር ዝነበረት ጓል 36 ዓመት ኣሜሪካዊት ሞዴሊስት ሮናልዶ ኣብ 2009 ኣብ ከተማ ላስ ቬጋስ ኣብ ዝርከብ ሆቴል ዓሪፉ እንከሎ ብሓይሊ ከም ዝዓመጻ እያ እትገልጽ። ዋላ እኳ ካብ ሮናልዶ 290,000 ፓውንድ ካሕሳ ብምቕባል ነቲ ጉዳይ ናብ ቤት ፍርዲ ከይተቕርቦ ተሰማሚዓ ተነበረት፣ ድሒራ ግን ሓሳባ ክትቅይር እያ ተራእያ። ነቲ ናይ ካሕሳ ስምምዕ ክትክትም እንከላ ስነ ኣእምሮኣ ጥዑይ ከም ዘይነበረ ብምግላጽ ድማ እቲ ዘጋጠማ ጾታዊ ዓመጽ ንዝገደፈላ ከቢድ በሰላ ንምሕዋይ ተወሳኺ 165,000 ፓውንድ ካሕሳ ካብ ሮናልዶ ትሓትት ኣላ። ዋላ እኳ እቲ ጉዳይ ናብ ቤት ፍርዲ ኣሜሪካ ኣምሪሑ እንተሃለወ፣ ደያኑ ግን ሮናልዶ ኣንጻር እቲ ቀሪቡሉ ዘሎ ክሲ መርትዖታት ንምሃብ ናብ ኣሜሪካ ምምጻእ ከም ዘየድልዮን ኣብ ኢጣልያ ጸወትኡ ክቕጽል ከም ዝኽእልን ወሲኖም ኣለዉ። ተወሰኽቲ ዜናታት። ኣከፋፋሊ ኖርዊች ሲቲ ኢሚልያኖ ቡንዲያ ኣርሰናል ኣብ ልዕሊኡ ንዘለዋ ተገዳስነት ብሓጎስ ከም ዝተቐበሎ ኣፍሊጡ። እዚ 24 ዓመት መሊኡ ዘሎ ኣርጀንቲናዊ ኣርሰናል ኣብዚ ሕጂ ተኸፊቱ ዘሎ መስርሕ ምስግጋር ተጻወትቲ ንኸተፈርሞ ኣመና ተሃንጥዩ ከም ዘሎ እውን ወሲኹ ሓቢሩ። ዋላ እኳ ኣርሰናል ምስ ወኪል ኢሚልያኖ ቡንዲያ ዝርርብ ክተካይድ ጀሚራ እንተሃለወት፣ ኖርዊች ሲቲ ግን ነቲ ተጻዋታይ ጎደሎ 40 ሚልዮን ፓውንድ ከም ዘይትለቆ ንኣርሰናል ሓቢራታ ኣላ። እንተኾነ ኖርዊች ሲቲ ንመልቀቒ ዋጋ ናይቲ ተጻዋታይ ከተጉድሎ እንተኽኢላ፣ ኣርሰናል ኣክንድኡ ንጆ ዊሎክ ወይ ንሬይስ ኒልሰን ብልቓሕ ክትህባ ትሓስብ ከም ዘላ ይሕበር ኣሎ። እዚ ከምዚ ኢሉ እንከሎ፣ ኣርሰናል ኣብዚ ተኸፊቱ ዘሎ መስኮት ምስግጋር ተጻወትቲ ንምስራዊ ኣባላ መሓመድ ኤልኔኒ ክሸጦ መደብ ከም ዘይብላ ኣፍሊጣ። ኣርሰናል ነዚ ትብል ዘላ ቱርካዊት ክለብ ቤሲክታስ ነቲ ወዲ 28 ዓመት ተጻዋታይ ብ7 ሚልዮን ዩሮ ከተፈርምዎ ድሌት ከም ዘለዋ ዘመልክት ሓበሬታ ኣብ ዝስምዓሉ ዘሎ እዋን እዩ። ክለባት ኣያክስን ወልቭስን ንዴንማርካዊ ኣከፋፋሊ ኢንተር ሚላን ክሪስቲያን ኤሪክሰን ንምፍራም ተበግሶ ከም ዝወሰዳ ተሓቢሩ። ክልቲአን ክለባት ነዚ ወዲ 28 ዓመት ተጻዋታይ ንምውናን ምስ ወኪሉ ዝርርብ ጀሚረን ኣለዋ። ብዘይካዚአን ኣርሰናል፣ ዌስትሃም፣ ኣትለቲኮ ማድሪድን ሪያል ማድሪድን እውን ንኸፈርምኦ ድሌት ኣሕዲረን ከም ዘለዋ እዩ ዝሕበር ዘሎ። ኣባል ቶተንሃም ነበር ኤሪክሰን ምስ ኢንተር ሚላን ካብ ዝጽንበር 12 ኣዋርሕ ጥራይ እዩ ኣቑጺሩ ዘሎ። እንተኾነ ኣብ ትሕቲ ኣሰልጣኒ ኢንተር ሚላን ኢጣልያዊ ኣንቶኒዮ ኮንተ ቦትኡ ከውሕስ ብዘይምኽኣሉ ካብታ ጋንታ ክወጽእ ከም ዝደሊ እዩ ብተደጋጋሚ ዝሕብር ዘሎ። ማንቸስተር ሲቲ ንምኩር ተኸላኻላይን ሓለቓን ጋንታ ሪያል ማድሪድ ዝኾነ ስጳኛዊ ሰርጂዮ ራሞስ ከተፈርሞ ልዑል ድሌት ኣርእያ ከም ዘላ ተሓቢሩ። ብመሰረት ማዕከናት ዜና ስፖርት ስጳኛ፣ ማንቸስተር ሲቲ ነቲ ራሞስ ውዕሉ ንምሕዳስ ምስ ክለቡ ዘካይዶ ዘሎ ዝርርብ ብቐረባ ክትከታተሎ ጀሚራ ኣላ። ኣብዚ እዋን ወዲ 34 ዓመት ኮይኑ ዘሎ ራሞስ ምስ ማድሪድ ዘለዎ ውዕል ንኸብቅዕ 6 ኣዋርሕ ጥራይ እዩ ተሪፍዎ ዘሎ። ማድሪድ ውዕሉ ከተሐድሰሉ እንተዘይክኢላ ድማ ዝመጽእ ክረምቲ ብነጻ ከተፋንዎ ክትግደድ እያ። ዋላ እኳ ሎስ ብላንኮስ ልዕሊ 30 ዓመት ንዝዕድሚኦም ኣገደስቲ ተጻወትታ ብሓደ ዓመት ጥራይ ውዕሎም ከተናውሓሎም ዘፍቅድ ቀያዲ ፖሊሲ እንተሃለዋ፣ ንራሞስ ግን ብ2 ዓመት ከተናውሓሉ ወሲና ከም ዘላ እዩ ዝሕበር። እንተኾነ ራሞስ ነቲ ቀሪቡሉ ዘሎ ሓድሽ ውዕል ገና ኣይተቐበሎን ኣሎ። ክቕበሎ ዘይከኣለሉ ምኽንያት ድማ ሪያል ማድሪድ ነቲ ንሱ ከም ቅድመ ኩነት ዘቕረቦ ናይ ደሞዝ ወሰኽ ካብ ምቕባል ስለ ዘዕጠይጠየት እዩ። እዚ ከምዚ ኢሉ እንከሎ፣ ፈረንሳዊት ክለብ ፒኤስጂ እውን ንራሞስ ከተፈርም ልዑል ድሌት ኣርእያ ከም ዘላ ይሕበር ኣሎ። ራሞስ ኣብዚ ሰሙን እዚ ምስ ፕረዚደንት ሪያል ማድሪድ ዝኾነ ፍሎሬንቲኖ ፔረዝ ኣብ ዝገበሮ ዝርርብ፣ ፒኤስጂ ንዓይን ሊዮኔል ሜስን ኣፈሪማ ጎብለል ናይ ኤውሮጳ ክትከውን መደብ ከም ዘለዋ ነጊራትኒ ክብል ሓቢርዎ። ቦትኡ ከውሕስ ኣመና ተጸጊሙ ዘሎ ኣርጀንቲናዊ ተኸላኻላይ ማንቸስተር ዩናይትድ ማርኮስ ሮኮ ናብ ኣርጀንቲናዊት ክለብ ቦካ ጁኒየርስ ንምስግጋር ምስ ክለቡ ዝርርብ ከም ዝጀመረ ዴይሊ ሜል ሓቢራ። ዋላ እኳ እቲ ወዲ 30 ዓመት ተኸላኻሊ ካብ ክለባት ሼፊልድ ዩናይትድን ኒውካስልን ዝቐረበሉ ጠለብ ብምንጻግ ምስታ ኣርጀንቲናዊት ክለብ ክጽንበር ወሲኑ እንተሎ፣ ኣብ መንጎ ቦካ ጁኒየርስን ማንቸስተር ዩናይትድን ዝተበጽሐ ስምምዕ ግና የለን። ኣብ ቀረባ መዓልታት ክሰማምዓ ትጽቢት ከም ዘሎ ግና ይሕበር። ማርኮስ ኣብ 2014 እዩ ካብ ክለብ ስፖርቲንግ ሊዝበን ብ16 ሚልዮን ፓውንድ ናብ ማንቸስተር ዩናይትድ መጺኡ። ዝሓለፈ ዓመተ ስፖርት ድማ ብልቓሕ ምስ ኣርጀንቲናዊት ክለብ ኤስቱዲያንተስ ኣሕሊፍዎ። ቦሩስያ ዶርትመንድ ነቲ ብኣርሰናል ዝድለ ዘሎ ኣከፋፋሊኣ ጁልያን ብራንት ኣብዚ ወርሒ እዚ ንኽወጽእ ከም እተፍቅደሉ ኣፍሊጣ። ላዕለዋይ ሓላፊ እታ ክለብ ሚካኤል ዞርች ኣብ ዝሃቦ ሓበሬታ፣ ብራንት ኣብዚ ተኸፊቱ ዘሎ መስኮት ምስግጋር ተጻወትቲ ንዶርትመንድ ክገድፋ ዝዓግቶ ከም ዘየለ ሓቢሩ። እዚ ኸኣ ንኣርሰናል ናይ ብስራት ዜና ኮይንዋ ኣሎ። ኣርሰናል ንኦዚል ተኪኡ ኣብ ማእከል ሜዳ ዝጻወት ብሉጽ ኣከፋፋሊ ሃሰው ክትብል ድሕሪ ምጽናሓ፣ ነዚ ወዲ 24 ዓመት ጀርመናዊ ኣብ ራዳራ ኣእትያቶ ትርከብ። ኣብዚ ወርሒ እዚ ዝገበረት ጌራ ናብ ሜዳ ኤሜሬትስ ከተምጽኦ ምዃና ድማ ብርእሰ ተኣማንነት ትገልጽ ኣላ። ዶርትመንድ ነዚ ብሉጽ ኣከፋፋሊ ንምልቃቕ ካብ ኣርሰናል 22.5 ሚልዮን ፓውንድ ክትሓትት ትዳሎ ከም ዘላ እውን ይግለጽ ኣሎ። ኣጥቃዓይ ማንቸስተር ሲቲ ኬቨን ደብሩይነ በታ ጋንታ ተዳልዩሉ ንዘሎ ሓድሽ ውዕል ክነጽጎ ወሲኑ ምህላው ዘ ታይምስ ሓቢራ። እዚ 29 ዓመት መሊኡ ዝርከብ ቤልጅማዊ ተጻዋታይ ዋላ እኳ ኣብ ሜዳ ኢትሓድ ክሳብ 2023 ዘጽንሖ ውዕል እንተሃለዎ፣ ማንቸስተር ሲቲ ግን ንተወሳኺ 5 ዓመታት ምስኣ ክትጻወት ዘኽእሎ ሓድሽ ውዕል ክኽትም እያ እትደልዮ ዘላ። ደብሩይነ ዋላ እኳ ኣብታ ጋንታ ሰሙናዊ 310,000 ፓውንድ መሃያ ምስ መቑሽሹ ዝኽፈል እንተኾነ፣ ንሱ ግና ኣብ ካልኦት ክለባት ፕሪምየር ሊግ ካብኡ ዘይበልጹ ክንሶም ልዕሊኡ መሃያ ዝኽፈሉ ተጻወቲ ከም ዘለዉ ብምጥቃስ፣ በቲ ዝኽፈሎ ዘሎ መጠነ መሃያ ዕጉብ ከም ዘይኮነ እዩ ዝግለጽ። በዚ ኸኣ ማንቸስተር ሲቲ ናይ ደሞዝ ወሰኽ ክትገብረሉ እንተዘይክኢላ፣ ነቲ ሓድሽ ውዕል ክነጽጎ ምዃኑ ይሕበር ኣሎ። ዝኸበርኩም ፍቱዋት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ፈጺምና ኣለና። ንኹልና ርሑስ በዓል እናተመነና ክንፋነወኩም ሰሰናዩ።